ሰላም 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 ክቡራት ተኸታተልቲ ራእይና፣ ከመይ ትኾኑ? ኣነ ሓውኩም ዛውለታየ ንዓኹም ይበቅዕ ዝበልኮ መደብ ሒዘ መፅእ ኣለኹ። ከምዚ መእተዊ ከዘኻኽረኩም ዝፈጠንኩ፣ ነዚ ራእይና ሓድሽ ዝኾንኩም ተሊኹም please don't forget subscribe ክትገብሩ፣ ሼር ከዓ ግበሩ ኢኹም ናብ ካልኦት ክባፃሕ። ዝኾነ ሕቶ ርእይቶ ተለኩም ከዓኒ ኣብዚ ኮመንት ሴክሽን ወይ ከዓ ቀጥታ ቴሌፎን ብምድዋል በዚኣ ቴሌፎን እውን ክትረኽቡና ትኽእሉ ኢኹም። ሓራይ፣ ኣብዚ ናይ ሎሚ ትሕዝቶይ ንዓኹም ዝበልክዎ መደብ ኮይኑ፣ ስርዓት ህግደፍ ብስም ስርዓት ሕጊ ደጊሙ ንኤርትራውያን ነደናገር ኣብ ትሕቲ ዝብል እዩ ክኸውን። ኣብዚ ግዜ እዚ ከም ወትሩ ዝገብሮ ዳርጋ ራብዓይ ሓምሻይ ዓመቱ ገይሩ ኣሎ። ኣብ ኤርትራ በዚ ፎዝያ ሓሽም ትበሃል ናይ ሚኒስትሪ ፍትሒ፣ ቅነ ሕጊ ቅነ ሕጊ እናበሉ ንሰባት ከደናግሩ ሒደት ኣይገብሩ ኣለዉ። ክቡራት ኣሕዋት፣ ስለምንታይ እዩ ስርዓት ህግደፍ ንህዝቢ ኤርትራ ከምዚ ገይሩ ዘታልል ዘሎ? ክሳብ መኣስ ኢኸ? እንታይ እቲ ኣጀንዳ ናቱ? ስለምንታይ ብሕጊ ብቅዋም ዝስራሕ መንግስቲ ዝመሓደር መንግስቲ ዘይገብር መጀመርያ? ሕጂ ነዚ ኮነ ኢሉ ዝገብሮ ዘሎ ነቲ ቅዋም ሽፋን ንምግባር እዩ። ነቲ ኣብ ኤርትራ ዘሎ ሕጊ ኣልቦነት ድማ ሕጊ እናበልካ ዓመት ዓመት መፀ ንምትላል ዝግበር ዘሎ እዩ። ስለ ዝኾነ ሎሚ ምሸት ብዛዕባ እዚ ጉዳይ እዚ ክዛረብ መሪፀ ኣለኹ። ኣብዚ ክልተ ተኸታታሊ ማለት ዓሚ ዝነበረ ቅንያት ሕጊ ዝበሃል፣ ፎዝያ ሓሽም መፅያ ኣብ በዚ ማዕከናት ዜና ናይቲ ህግደፍ ተቐልቂላ ዝሩቡን ዘይዝሩቡን ተዛሪባ ነይራ እያ። ሕጂ እውን ሎም ዓመት እንደገና ተመሳሳሊ ዋላ ክዳና ከማ ዳርጋ ቀየረትን ክብሎ ይከኣል። ልክዕ ከም ተመሳሳሊ ጉዳይ ብዛዕባ ናይዚ ቅነ ሕጊ ትብሎ ዘረባታት ከተስምዕ ተራእያ ኣሎ። ሕጂ እዚኣ ሰብ እዚኣ ትሓፍር ኣይኮነትን፣ እቲ ስርዓት እውን ባዕሉ ዝሓፍር ኣይኮነን። ግን ስለምንታይ ፎዝያ ሓሽም ትም ኢላ ማዕረ ክንድዚ ንህዝቢ ንምትላል ንቕድሚት ወፂኣ ኣላ እዩ ትሕቶ። ህግደፍ ሲ ክሳብ መኣስ እዩ ንህዝቢ ዘታልል ዘሎ እዩ ትሕቶ። ገለ ካብቲ ሃይላይት ከብለልኩም፣ መጀመርያ ኣብ ናይ ዓሚ ዝነበረ፣ ድሓር ኣብዚ ናይ ሕጂ እስከ ወስ ክንብል። ክቡራት ኣሕዋት፣ እቲኦም ብመገዲ ፌስቡክ ትከታተሉና ዘለኹም፣ please follow us through YouTube። እቲኣ ሊንክ ኣብኣ ኣላትኩም። ስለዚ ነቲኣ ሊንክ ብምጥዋቕ ክትከታተሉና ትኽእሉ ኢኹም፣ ክቡራት ኣሕዋት። ምክንያቱ እቲ ሙሉእ ክሳት እቲ ብፌስቡክ ገላ ክትገብራ ከለካ ብዙሕ ቻነላት እቲ ሓይሉ ይደክም ስለ ዝኾነ፣ ሊንክ ጥራሕ እዩ ዘሎ። ድሕሪኡ ናብ ዩቲዩብ ክትመፁ ኢና ንዕድመኩም ዝያዳ። ስለዚ ኣብዛ ንእሽተይ ቴክኒካዊ ስራሕ ዝገብር እየ። ኦኬ። ሓራይ እምበኣር፣ እስከ ዓሚ እንታይ ትብል ነይራ? እስከ ቁሩብ ሃይላይት ንስማዓዮ። ኣገልግሎት ቴሌቪዥን ኤርትራ ትከታተሉ ዘለኹም ዝኸበርኩም ተዓዘብቲ፣ ሎሚ ብምኽንያት ናይቲ ሕግን ህንጸት ሃገርን ብዝብል ቴማ ካብ 6 ክሳብ 11 ታሕሳስ 2021 ብሚኒስትሪ ፍትሒ ዝካየድ ቅነ ሕጊ ኣመልኪትና ምስ ክብርቲ ሚኒስተር ፍትሒ ወይዘሮ ፎዝያ ሃሽም ቃለ መሕትት ክህልወና እዩ። ስለዚ ከም ዝሰምዖ ዘለኹም እዚ 2021 መወዳእታ ወርሒ ታሕሳስ ዝተገብረ ናይ ብስም ቅነ ሕጊ ዝበሃል እዩ። ምስ ፎዝያ ሓሽም ቃለ መጠይቕ ዝገብር እዩ። ናይ ሎም ዓመት ከዓ ንስማዓዮ። እንደገና ተመሊሶም ተሃዲሶም ነቲ ሕብረተሰብ። እንታይ እዩ ካብቲ ናይ ዝሓለፈ ዓመት 13 ክሳብ 18 መጋቢት ቅነ ሕጊ ክካየድ እዩ። ነዚ ምኽንያት ብምግባር ንሚኒስተር ፍትሒ ፎዝያ ሃሽም ዓዲምናያ ኣለና። ንክትከታተሉና ብክብሪ ዕድም። ሚኒስተር ፎዝያ፣ ኣቐዲመ ብስመይን ብስም ተኸታተልትን የመስግነኪ። ዕላማ ቅነ ሕጊ እንታይ እዩ? ካብቲ ናይ ዝሓለፈ ዓመት ከ እንታይ ዝተረኽበ ገምጋማትን ተመክሮን ኣሎ? ስለዚ እምበኣር ተኸታታሊ ብሕፅር ዝበል ናይዚ ክልተ ዓመት ናይ 2021 ከምኡ እውን ኣብዚ 2021 መወዳእታ ሕጂ እውን 2022 ዝገብርዎ ዘለዉ ሃይላይት እዩ ማለት እዩ። ሕጂ እቲ ምትላል እንታይ እዩ ዝኸውን ዘሎ እዩ? እንታይ እዩ ማለት ቅዋም? ሓንቲ ሃገር ቅዋም የብላን ኣብ ኤርትራ። ቅዋም ተዘይብሉ ስለምንታይ ብዛዕባ ሕጊ ዝዛረቡ ዘለዉ? ዝኾነ ቅዋም ምንጪ ናይ ኩሉ ሕጊ ስርዓትን ኣብቲ ሃገር ዝካየድ እዩ። ቅዋም ተዘየለ ሕጊ የለን። እዚኦም ሰባት እዚኦም ግን ስርዓት ህግደፍ ግን ቅነ ሕጊ ብለና ቅዋም ኣበይ ኣሎ? ኣነ ብዓለም ዝፈለጥ ቅዋም ብቅዋም ዝሓንፀፅሉ ንኣብነት ፈረንሳ ኣሎ። ናይ ፈረንሳ ብዕለት 14 ወርሒ ሓምለ 1789 ሃገራዊ መዓልቲ ዝበሃል 14 juillet ዝብልዎ ኣብዚ 14 ጁላይ ዓመት ዓመት ዝክርዎ ነቲ ዝነበረ ሞናርኪ ኣልዮም ሓደ ህዝባዊት መንግስቲ ዝመስረትሉ ናይ መጀመርያ ግዜ ህዝባዊ ቅዋም ዝሓንፀፅሉ ግዜ እዩ። ሕጂ እቲ መዓልቲ ነፃ ኮይኑ ካብ ሓደ ዝነበረ ናይ ንጉሳዊ ስርዓት ናብ ህዝባዊ ስርዓት ሪፓብሊካዊ ስርዓት ተቢለሉ ቅዋም ዝቀየሩሉ መዓልቲ እዩ። ሕጂ ነዚ ከዓ ይዝክርዎ ዓመት ብዙሓት ሃገራት ብፍላይ ኣብዚ ምዕቡል ሃገራት ናይ ቅዋም መዓልቲ እዮም ዘብዕሉ። መዓልቲ ቅዋም ንሱ ሃገራዊ መዓልቲ ምክንያቱ ስርዓት ዘቋቋሙሉ መዓልቲ ስለ ዝኾነ። ኣባና ግን ቅዋም ዘይብሉ መዓልቲ ቅነ ሕጊ ብሉኻ። እንታይ ዓይነት ሕጊ እዮም ክዛረቡ? ብዛዕባ እንታይ እዮም ዝዛረቡ? ስለምንታይ እዮም ከምዚ ገይሮም ንህዝቢ ዘታልሉ ዘለዉ? ፎዝያ ሓሽም እዚኣ እዚ ኩሉ ኣብ ኤርትራ ዝግበር ግፍዕታት እናፈለጠት ጥራሕ ዘይኮነት ከም ዘይፈለጠት ኣስቅጥ ኣቢላ ዘላ ብዒም ኢላ ዘይትፈልጥ ሓንቲ መጋበርያ ናይቲ ስርዓት ኮይና ዘላ ሰበይቲ ስለምንታይ እያ ንህዝቢ ከተታልል ቀጻሊ ኣብ ማሕበራዊ ሜድያ መጽያ ብስም ሕጊ ትዛረብ ዘላ? ቅነ ሕጊ ዝበሃል ሕጊ ካበይ ዝመጸ ምንጪ እዩ? ነዚ ክንሓቶ ዝግብኣና እዩ ክቡራት ኣሕዋት። ኣብቲ ውሽጢ ትብሎ ዘላ ሃጠው ቀጠው ኣሎ። ለንቀነ ግን ብፍሉይ ዝበለ ብዛዕባ ሕጊ እንዳባ 500 ዓመት ዝገበረ ዶ 600 ዓመት ዶ ትብል ዘረባታት ሒዛ መፅያ ኣላ ክቡራት ኣሕዋት። ኣብ ብደይ መሰረታዊ ክብርታት ዝኸይድ ስለ ዘይኮነ ነዚኣቶም ንገዛ ርእሶም እቶም ኣብ ማሕበራዊ ክብርታት ዝምርኮሱ ቀጻልነት ናይ ወለዶን መነባብሮኻን ህይወትካን ንምምራሕ ኣብ ነንሕድሕድካ ዝህልወካ ክነውሕሶ እንደሊ። ክንብል ከለና ንሕብረተሰብና፣ ንክብረታትና፣ ንማሕበራዊ ጥምረትና፣ ንባህላዊ ትንሳኤናን ከመይ ይመስል ክብርታት ኣብ ምህናፅ ሃገርና ኣማእት ዓመታት ደቁፀረ ንድሕሪት እንውንን ሕብረተሰብ ኢና። ሕጊ ዳይናሚክ ስለ ዝኾነ ከዓ ምስኡ ብዝኸይድ ምስኡ ብዝሳነ ንዕኡ እውን ኣብ ግምት መበገሲ ዝገበረ ኢና ክንሰርሓሉ ፀኒሕና። እዞም ሰነዳት እዚኦም ምስ ረኣናዮም ገና ክኹልዑ ዘለዎም ዝወረስናዮ እቲ ብ2021 ዘካየድናዮ ብደይፍለ መልክዕ መቐፀልታ ናቱ እዩ። መቐፀልታ ክንብል ከለና ኩሉ ግዜ ክንርድኦም ዘለና ንሕና ባህላዊ ውርሻ ኢና ኢልና ረቂቕ እዩ። እዚ ኣብ ዝኾነ ይኹን ግዜ ዘይሃስስ ካብ ወለዶ ናብ ወለዶ እናተሰጋገረ ክመፅእ ዝፀንሐ ክብርታት ካብ ኣቦሓጎታትና ዝወረስናዮ ሕግን ስርዓትን ኣነባብራ ዝፈልጥ ሕብረተሰብ ዘለና ኣብ ታሪኽና ኣብ ናይ ሕጊ ስርዓትን ኣገባብና ኣማእት ዓመታት ደቁፀረ ንድሕሪት እንውንን ሕብረተሰብ ኢና። ሕጊ ዳይናሚክ ስለ ዝኾነ ከዓ ስለዚ ክቡራት ኣሕዋት ነዚ ትሰምዕዋ ኣለኹም እዚኣ ፎዝያ ኣማኢት ዓመታት ዘቑፀረ ካብ ኣቦ ሓጎታትና ዝወረስናዮ ካብ ኣቦታትና ዝወረስናዮ ትብል ኣላ። Of course yes፣ ህዝቢ ኤርትራ ብሕግን ብስርዓትን ዝነብር ዝነበረ እዩ። ስርዓት ተኸኢሉ መንግስቲ ቆይሙ ዝኸይድ ዝነበረ እዩ። ንመጀመርያ ግዜ ብዘይ ሕጊ ብዘይ ስርዓት ዝኸይድ ዘሎ ኣብ ግዜ ስርዓት ኣብዚ ናይ ስርዓት ህግደፍ ዝመፀሉ ግዜ እዩ ዝኸውን ዘሎ። ስለምንታይ ግን ከምዚ ይኸውን ኣሎ? ምስኡ ብዝኸይድ ምስኡ ብዝሳነ ንዕኡ እውን ኣብ ግምት መበገሲ ዝገበረ ኢና ክንሰርሓሉ ፀኒሕና። ዝኾነ ኪኖቲ ኣዋጅ ኪኖቲ ሰነድ እቲ ሕብረተሰብ ገስጋሱ ምስ እዋናውነት ብምዝማድ ተተሓሒዝዎ ዝሰርሓሉ ዘሎ ግዴታትን ኣብ ግምት ኣእትዩ እዚ ትማሊ ንወለዶታት እናተክአ ክመፅእ ዝፀንሐ ክብርታት ኣብ ምህናፅ ሃገራውነት ስለ እምበኣር ቃላት ደጊምካ ትሰምዖ ከለካ ብጣዕሚ ዘደንፁ እዩ። ክቡራት ኣሕዋት፣ ኣይትሓፍርን እያ ንኣይ መዓይ ቆፀሩ ትብል ኣላ። ህዝቢ ኤርትራ ደንቆሮ ድዩ መሲልዋ? እዚ ሎሚ ኤርትራ ተባሂሉ ዘሎ ህዝቢ ኮኒ ምድረ ባሕሪ ተባሂሉ፣ ሃገረ ሓማሴን ተባሂሉ፣ በብኸባቢኡ እውን ስርዓተ ለጎጭዋ፣ ስርዓተ ኣትከመልጋ፣ ስርዓተ ሸውዓተ ዓንሰባ፣ ለጎ ሳርዳ እናተባሃለ በብቲ ከባቢኡ ህዝብታት ዘካይድ ነበር። ስርዓተ ቢኒ ዓሚር ዝበሃል ኣሎ፣ ስርዓተ ነናቱ ኣሎ። እቲ ህዝብታት ነናቱ ከባቢኡ ዝኸይድ ኩሉ ግዜ ብሕጊ ዝናበር ዝነበረ ህዝቢ እዩ። ይፈልጡ እዮም፣ ግን ንኸታልሉ ኢሎም እዮም። እዚ ህዝብና ናይ ሓባር ቅዋም የድልዮ ይግባእ እዩ። ቅዋም ኩሉ ይግባእ። ቅዋም ዘይብሉ ህዝቢ ካብ ዝኸውን 30 ዓመት እዩ ኣቑፂሩ ዘሎ። ቅዋም ከነፅድቕ ኢና ተባሂሉ 93 94 ዝጀመረ ፕሮጀክት 97 ፀዲቑ ተባሂሉ ኣብ ብቅዋማዊ ስርዓት ሃገር ክትስራሕ ተባሂላ ኣይተተግበረን። እቲ ቅዋም ናይ 97 ኣውትዴትድ ተጓሕፈ መፅሓፍ ሰነድ ተባሂሉ። እንተኾነ ግን ሕጂ ብምንታይ መፂኦምና ኣለዉ? ሕግን ስርዓትን እናበሉ፣ ቅነ ሕጊ እናበሉ ዓመት ዓመት የታሉና ኣለዉ። እዚአን ሰለስተ መፅሓፍቲ እዚአን እየን እቲአን ዘለዎ። ክቡራት ኣሕዋት፣ ናይ ክሪሚናል ፕሮሲጀራል ኮድ፣ ናይ ስርዓተ ገበናት ሕጊ፣ ናይ ሲቪላዊ ስርዓተ ሕጊ፣ እቲ ሓደ ከዓ ናይ ስርዓተ መቕፃዕቲ ፔናል ኮድ ማለት እዩ። ክሪሚናል ፕሮሲጀራል ኮድ፣ ሲቪል ፕሮሲጀር ኮድ፣ ፔናል ኮድ ዝበሃላ ሰለስተ ኣለዋ። እዚአን ትሪእወን ኣለኹም ወራቕቲ። እዚአን ወራቕቲ እዚአን እንተ ርኢናዮ ኣብ ኤርትራ ዘለዋ ኣብ 2015 ዝተሓንፀፃ እየን። ኣብ 2015 the Civil Code of 2015 replaces the Proclamation number 2/1991, which enacted the Transitional Civil Code of Eritrea on 15 September 1991. ስለዚ እቲ 91 ግዜያዊ ኣዋጅ ነይሩ ሕጊ፣ መብዛሕትኡ ናይ ግዜ ሃይለ ስላሴ ናይ ኢትዮጵያ ዝነበረ ከም ዘለዎ ዝተራዕመ እዩ። ነቲ ናይ ሃይለ ስላሴ ንጠቐመሉ ኢሎም ብ91 ኣቢሎሞ ነይሮም። ብ95፣ ብ2015 እዚአን ሰለስተ መፅሓፍቲ እዚአን ሓቲሞመን። መን እዩ ሓቲሞ እዚ መፅሓፍ እዚ? ካበይ ምንጩ እንተኢልናዮ ምንጩ የብሉን። ፀሓፊኡ ከዓ ሓደ ኣብ ማይ ነፍሒ ዝምህር ናይ ሕጊ ክኢላ እዩ፣ ማስተርስ ዲ ገለ ዝገበረ እዩ። ነዚአን ሃንድ ኣውት ፅሒፍወን ፐርሰናል ኣብ ኢንተርቪው ኣለኩም፣ ቁሩብ ክደልዮ ፈቲነ ነይረ፣ ምስ ኣስማዕኩም ግን ኣብ ዩቲዩብ ትረኽቦ ኢኹም። ሓደ ኣብ ሕጊ ኣብ ዩኒቨርሲቲ ኣብ ናይ ማይ ነፍሒ ኮሌጅ ኣብኡ ናይ ሕጊ መምህር ማስተርስ ዲግሪ ዘለዎ በይኑ ሃንድ ኣውት ዘዳለዎ እዩ። ክቡራት ኣሕዋት፣ ሃንድ ኣውት እዩ በቃ ኢሉ ኣኻኺቡ ኣኻኺቡ ቀዳዲሑ ቀዳዲሑ። እዚ ሰለስተ ሲ ዝኾነ ባይቶ የብሉ። ሕጊ ከተቐውም ተኾንካ ሲ ንፈልጦ ኢና። ባይቶ ንምንታይ ግዲ ዘድሊ? ናይ ዓለም ባይቶ ኮነ ሕጊ ደፅድቕ። ክቡራት ኣሕዋት፣ ሕጊ ደፅድቕ፣ ሕጊ ትሚልካ ኣይኮነን ዝኸውን። ባይቶ ዘይብሉ ሕጊ የለን። ባይቶ ዘየለ፣ እዚ ቅዋም ዘይብሉ እውን ባይቶ የለን። ስለዚ ባይቶ እንተልዩ ቅዋም ክህሉ፣ እዚ ቅዋም እንተልዩ ባይቶ ክህሉ እዩ፣ ባይቶ እንተልዩ ሕጊ ክህሉ እዩ። እንተ ደኣኒ ባይቶ እንተዘየለ፣ ቅዋም እንተዘየለ ሕጊ የለን። ኣብ ኤርትራ ግን ሃንድ ኣውት ኣሎ። ካብ 91 ከምዚ ትሪእዎ ክሳብ 2015 ናይ ኢትዮጵያ ከም ዘለዎ ተቐቢሎሞ። ናይ ኢትዮጵያ ከም ዘለዎ ተቐቢሎሞ። 2015 ግን ነዚአን ሕጊ እዚአን ኣምፅኦመን። ሕጂ ብዛዕባ እዚአን እያ ትዛረብ ሚላ፣ ኩሉ ግዜ ብዛዕባ እዚአን እያ ትዛረብ። ከምዚ ትሪእዎ ዘለኹም እዩ ኣብ ኤርትራ ዝኸይድ ዘሎ እዩ። መፅሓፍቲ ሰለስተ እየን፣ ሃንድ ኣውት እየን፣ ወላ ሓንቲ ናስ እየን። ናስ ወላ ሓንቲ ትርጉም ዘይብለን፣ ወላ ሓንቲ ኣብ ንዐን ዘውሕስ ዘየለ ኣካል፣ ምክንያቱ የለን፣ ሓጋጋ ኣካል የለን። ኣብቲ ናይ ሓደ ዲሞክራሲያዊ ስርዓት ዝበሃል ዓለም ዝካየደሉ ፓርላመንት ኣሎ፣ ጁዲሻል ቦዲ፣ ናይቲ ናይ ፓርላመንታሪ ቦዲ ኣሎ፣ ኣሴምብሊ ማለት እዩ። ሳልሳይ ከዓ እቲ ኤክዚኩቲቭ ቦዲ ኣሎ። እዚኦም ሰለስተ እንተ ደየልዮም ናይ እዚ ሓጋጊ ኣካል፣ ፈራዲ ኣካል፣ ይቕሬታ፣ ፈራዲ ኣካል ኣሎ፣ እቲ ሓጋጊ ኣካል ኣሎ፣ ሳልሳይ ከዓ ነቲ ፈፃሚ ኣካል ኣሎ። ኣብ ኤርትራ ፈፃሚ ኣካል ከይንብሎ ኢሳያስ ንኩሉ ዝፍፅሞ፣ ሓጋጊ ኣካል ኣሎ ከይንብል ሕጊ ዘፅድቕ ባይቶ የለን። ፈራዲ ኣካል ከይንብል ነፃ ዝኾነ ፍርዳዊ ስርዓት የለን ኣብ ኤርትራ። ግን ሃንዳውት መፅሓፍቲ ኣሎ፣ ከም ዝትብልኩም ኣብ ዩኒቨርሲቲ ዝምህር ማለት እዩ። ሕጂ ኣብዚ ሰዓት እዚ ብፍላይ ክቡራት ኣሕዋት፣ እዚኣ ሰብ እዚኣ ፎዝያ ሓሽም መደናገሪ ዝኾነ ቃላት ኣብ ምህናፅ ዜጋነታዊ ሓላፍነት፣ ኣብ ምህናፅን ገስጋስን ልምዓታዊ ገስጋስና ብምሉኡ ኣህጉራዊ፣ ኣድማሳዊ ናይ ሰብኣዊ መሰላት ዝበሃል ከመይ ኢሉ እዩ ማዕቢሉ እዩ፣ ባህላዊ ተዛማድነት ኣለዎ ዝበሃል ከ በየናይ ኣገባብ እዩ ክረአ ዝኽእል? ኣብቲ ሽዑኡ ዝነበረ እዞም ሰነዳት እዚኣቶም ልዕሊ 80 ግዜ እንዳተሓደሱ እንዳተመሓየሹ ክመፁ ከለዉ፣ ብቐፃሊ ኣኼባታት ኣብ ዝግበረሉ ዝነበረ ኣህጉር ኣነ ግን መሰረታዊ ሕጊ እየ ዝብሎ። መሰረታዊ ሕጊ ክንብሎ። ስለዚ እዚኣ ፎዝያ ብዛዕባ እዚ ሕጂ ቀንዲ ንሳ ተተኮረተሉ ሰብኣዊ መሰላት ብባህላዊ መገዲ ገለገለ ክረአ ኣለዋ እያ ትብል። ግን ሰብኣዊ ክብረት ዝብል ከዓ የምፁ። ኣብ ኤርትራ እኮ ህዝቢ መቸም ማዕረ ክንደይ ሓሲሩ ኣሎ ንፈልጦ ኢና ክቡራት ኣሕዋት። ህዝቢ ኤርትራ ማዕረ ክንደይ ኣብ ሕስረት ደረጃ ወሪዱ ኣሎ። ክቡር ዝነበረ ህዝቢ፣ ብሕግን ብስርዓትን ዝናበር ዝነበረ ህዝቢ፣ ክብረቱ እንታይ ከም ዝኾነ፣ መሰሉ እንታይ ከም ምዃኑ ዝፈልጥ ህዝቢ፣ መሰል ናይ ነብሱ ኮይኑ ናይ ካልኦት ህዝብታት፣ ናይ ካልኦት ናይ እንስሳታት ምስኡ ዝነብሩ ኣታኽልቲ እውን ከይተረፈ ስርዓት ሕጊ ኣቆይሙ፣ መሰላት ኣቆይሙ ዝንቀሳቐስ ዝነበረ ህዝቢ። እዚኣ ሰብ እዚኣ ሕጂ ብዛዕባ ሰብኣዊ ክብረት ዶ ብዛዕባ ሽንጣር ኢላ ከተደናግሮ ትፍትን ኣላ። ሰብኣዊ መሰላት እቲ ቀንዲ ንስርዓት ህግደፍ ተፍርሖ ሰብኣዊ መሰላት እያ ክቡራት ኣሕዋት። ሰብኣዊ መሰላት ስለምንታይ ተፍርሖ ንስርዓት ህግደፍ? ሰብኣዊ መሰላት ተፍርሖ ንስርዓት ህግደፍ ኣብቲ ናይ ዓለማዊ ስርዓት ንኸይኣቱ እዩ። ስለዚ ከደናግር ኣለዎ። ከምዚ ኣብ ኤርትራ እንታይ ገይሮም ነይሮም ክቡራት ኣሕዋት? ኣብ ቤት ትምህርታት እዚአን 30 ሰብኣዊ መሰላት ዝበሃላ ኣለዋ ዓንቀፃት፣ Universal Declaration of Human Rights። ንዕኡ ንምድንጋር 30 ወርቃውያን ሕግታት ተምሃሮ ዝብል ሓደ ኣምፂኦም ሰነድ፣ 30 ወርቃውያን ሕግታት ተምሃሮ፣ ተምሃራይ ዝብል ኣብ ነፍሲ ወከፍ ቤት ትምህርቲ ናይ ኤርትራ ኩሉ ድዩ በፂሐን ኣይበፅሐን ግን፣ በፂሑ ድዩ በፅሐን ኣይፈልጥን፣ ግን ኣብ ዒላ በርዕድ ኣብ ኤደን ተምሃር ኩላ ኣነ ኣብቲ መንደቕ ተፃሒፈን ነይረን። 30 ወርቃውያን ሕግታት ተምሃሮ ዝብላ። ስለምንታይ ብዛዕባ እተን 30 ዓንቀፃት ሰብኣዊ መሰላት ዘይምህሩና? እዘን 30 ዓንቀፃት ተምሃሮ ዝብል ንምድንጋር ዝግበር እዩ። ሕጂ እውን ዳግማይ ፎዝያ ሓሽም ሰብኣዊ ክብሪ እናበለት ክትዛረብ ኢና ንሰምዓ ዘለና። ሰብኣዊ መሰል ዝብል ቃል ደፊራ ዘይተውፅኦ እያ። ህዝቢ ኤርትራ መሰሉ ክሕሎ ኣለዎ። ዓለም ለኻዊ ኣዋጅ ኣሎ። እዚ ዓለም ለኻዊ ኣዋጅ ከም ኩሉ ህዝቢ ዓለም ህዝቢ ኤርትራ እውን ይብፅሖ እዩ፣ ይግብኦ እዩ ኢሎም ዘይዛረቡ እዮም። ስለምንታይ ኩሉ ግዜ ዓመት ዓመት ብስም ስርዓተ ሕጊ ዘታልሉ ዘለዉ ክቡራት ኣሕዋት? ብዛዕባ እቲ ሕጊ እንዳባ ዝብል ኣብዚ ግዜ እዚ እውን ሕጂ ኣድሚቖም ይዛረቡ ኣለዉ። ሕጂ ብክልተ ነገር እዩ ክቡራት ኣሕዋት። ሓደ ኣብዚ ሶሻል ሜድያ ከም ትፈልጥዎ ብፍላይ ናይ ኣጋኣዝያን ምንቅስቃስ ካብ ዝመፅእ እዚ ኣውራጃዊ ምንቅስቃስ ነብሱ ዝኸኣለ እዩ። ወላ እውን እቲ ናይ ትግራይ ትግርኝ ገለ ዝብል ምንቅስቃሳት ብቐንዱ ግን ናይ ኣጋኣዝያን ኮነ ናይ ኣውራጃ ምንቅስቃስ ኣብዚ ሶሻል ሜድያ ዘሎ ኣብ ደገ ህግደፍ ይከታተሉ እዩ። እንታይ እዩ ሕጂ ንኣብነት ናይ ኣውራጃ እንተኮይነ ሕጊ እንዳቦና ይመለሰልና እዩ ዝብል። ኣጋኣዝያን እንተኮይና እውን ኣነባብሮና ብስርዓተ ሕጊ ንነብር ዝነበርና ህዝቢ ኢና። ንኣብነት ስርዓተ ሃብተ ስሉስ ዝብል ቀፃሊ የምፅዎ። ሕጂ ነዚ ነገር እዚ ንክቆፅዩ ህግደፋውያን ነዚ ኣብ ደገ ዝግበር ዘሎ ምንቅስቃሳት ናይ መንእሰያት ሰልፍ ኣዌኬኒንግ፣ ሰልፍ ኮንሽስነስ፣ ባዕልኻ ንባዕልኻ ንቕሓትካ ሓፍ ዝብል ዝግበር ዘሎ ክትዓት ኣብ ሶሻል ሜድያ ንዕኡ ይፈልጥዎም ይዕዘብዎ እዮም። ስለዚ ኣብ ኣስመራ ኮይኖም ነዚ ኣብ ደገ ዝግበር ዘሎ ክኾልፍዎ ኣለዎም ፖለቲካሊ፣ ብፖለቲካ ደረጃ ክኾልፍዎ ኣለዎም። ስለዚ ኣብ ኣስመራ ኮፍ ኢላ ንበዓል ፎዝያ ንሕና ንኣማኢት ዓመታት ን500 ዓመታት ሕጊ እንዳባ ተኺልና ንነብር ዝነበራ ስርዓት ዘለና ህዝቢ ኢና ኢላ ተደናግር፣ ሓቂ ከም ዘለዋ ንክተምስል ማለት እዩ። ነቲ ኣብ ሶሻል ሜድያ ዝግበር ናይ ሕጊ እንዳባ ዝብል ዓደቦይ ዝብል ሰብ ሕጊ ኢና ነርና ዝብል ዘሎ መንእሰይ ንዕኡ ከደናግርዎ ካብ ኣስመራ ካብቲ ቅነ ሕጊ ኢሎም ዝኣውጆም በቲ ማሕበራዊ ዜና ነቲ መንእሰይ ዝዛረቡ ዘሎ ንዕኡ ቀዲምናኩም ኣለና ዝዓይነቱ ዘረባታት እዩ ዝዛረብ ዘሎ። ኣብዚ ፕሮፌሰር ኣስመሮም ለገሰ ትፈልጦ ኢኹም፣ ናይ ጽልኢ ኣቦ እዩ። እዚ ፕሮፌሰር ኣስመሮም ለገሰ ኣነ ኣብ ሓመልማሎ እናተምሃርኩ፣ እናምሃርኩ ይቕረታ፣ 2017 18 ገለ ኣኼባ መፅኡ ነይሩ። ኣትሊስት ክልተ ግዜ ረኺበ ኣለኹ ነዚ ፕሮፌሰር ኣስመሮም ለገሰ፣ ኣብ ሓመልማሎ እናምሃርና ሌክቸር ማለት እዩ እናገበርኩ። ኣብ ካልእ ኣጋጣሚ ከማን ኣብ ገለ ተራኺብና ኣለና፣ ገፅ ንገፅ ከምዚ ኣብ ስራሕ ማለት እዩ። ወላ ኣብ ቴሌቪዥን እውን ኣብ ዝኾነ ትረኽብዎ እውን ኣሎ። ኣብ ኤርትራ ካብቲ ናይ ሕጊ እንዳባ መፅናዕቲ ዝገብር ዝነበረ፣ ንኩሉ ብኤርትራ ዝርከብ ሕጊ እንዳባ ኣኪቡ ኣብ ኤርትራ ስርዓት ሕጊ እንዳባ ክውንነት ኣለዎ፣ ከገልግል ይኽእል እዩ እናበለ ነቲ ኩሉ መፅሓፍቲ ዝርከብ ሕጊ እንዳባ ማለት እዩ ሰነዳት ንዑ ኣኪቡ ኮምፓይል ገይሩ ምስ ብፆቱ ኮይኑ በዚ ክንከይድ ኣለና እናበለ ዝሰብኽ ዝነበረ እዩ። ሃብታም ዝኾነ ስርዓተ ሕጊ ነይርና እናበለ ዘታልል ዝነበረ እዩ። ካብ ህዝቢ ወሲዱ ንዕኡ ናብ ህዝቢ ኣመሓይሸ ንኩሉ ዘጠቓልል ስርዓት ክሃንፅ እናበለ ዝሰርሕ ኣስመሮም ለገሰ እዩ። እዚ ፕሮፌሰር ኣስመሮም ለገሰ ኣብ ናይ ኦሮሞ ጋዳ ስርዓት ትፈልጥዎ ኢኹም ማለት እዩ። እዚ ቆቢዕ እዚ ናይ ጋዳ ስርዓት እዩ። ኣብ ጋዳ ሕጂ ንሱ 40 ዓመት መፅናዕቲ ገይረ ስለ ዝብል፣ ኣብቲ ናይ ጋዳ ሲስተም እንታይ ከም ምዃኑ ናይ ኦሮሞ እውን ቅርፂ ትሒዝዮ ዝነበረ ናይ ኣቦታቶም ንዕኡ ኣኪብና ከም ሓደ ስርዓት ኣትሒዝናዮ እናበለ ዝጀሃረሉ ጥራሕ ዘይኮነ ብኦሮሞ እውን ዓብዪ ክብሪ ዝረኸበ እዩ። ኣብዚ ግዜ እዚ ግን ከምቲ ናይ ቀደም ኣይኮነን። ከምቲ ንፍልጦ እቲ ናይ ጋዳ ስርዓት ንኩሉ ዝሓቁፍ ኣይኮነን። ንፖለቲካ ኣጀንዳ እዮም ዝጥቀምሉ እምበር ኣብ ኦሮሞ ብዙሕ ናይ ሃይማኖት ምንቅስቃሳት ዘለዎ ስለዝኾነ ነቲ ናይ ጋዳ ሲስተም ተቐቢሎም ኩሎም ደቂ ኦሮሞ ክከይድሉ ማለት ኣይኮነን። ነቲ ዝነበረ ፖለቲካዊ ምንቅስቃሳት፣ ነቲ ናይ ስርዓት ኣብ ኤርትራ ኣብ ኢትዮጵያ ዘሎ ንምቅላሱ ግን ተጠቒሞምሉ እዮም ክቡራት ኣሕዋት። ሕጂ እዚ ፕሮፌሰር ኣስመሮም ለገሰ ናይ ክብሪ ዶክትሬት ከማን ካብ ኦሮሞ ተቐቢሉ እዩ። ብፍላይ ኣብይ ኣሕመድ ኣብ ስልጣን ምስ መፀ ንኣዲስ ኣበባ ተዓዲሙ ብዙሕ ታዕታዕ ዝነበረሉ ግዜ ንፈልጦ ኢና። ክብሪ ዝረኸበሉ ከምዚ ሕጂ ብዙሕ ዝረኸበሉ የለን፣ በርኬ ኣብ ስልጣን መፂና ስለ ዝብሎ። ኣብ ኤርትራ ከዓ ተመሳሳሊ ከምቲ ናይ ኦሮሞ ደኣ ይኹን ደኣ እምበር ነቲ ስርዓት ሕጊ እንዳባ ኣኪበ መፅናዕቲ ገብረሉ ኣለኹ፣ ንመራመረሉ ኣለና እናበለ ኣነ ዝተሳተፍኩሉ ናቱ ሰሚናር ዝሰማዕክዎ እየ ማለት እዩ። ስለዚ ንበዓል ፎዝያ እዚ በዓል እዚ ናይ ፅልኢ ኣቦ ፕሮፌሰር ኣስመሮም ለገሰ ዝገብሮ ስራሓት ንህዝቢ ምትላል ከሳማ እዚ ህዝቢ ትግራይ ከምዚ ገይሩ ወያነ ከምዚ ገይሩ ኢልካ ፅልኢ ስበኽ በልዎ ካልእ ዋላ ሓንቲ። ንኦሮሞ እውን ንሱ ምሂሮም መነሊክ ከምዚ ገይርኩም ዶ ገለገለ እናበሉ ዝገብሮ ውዲት ዝነበረ ማለት እዩ። ሕጂ እዚ ሓደ እዮም ስርዓት ህግደፍ ከዓኒ ስርሐ ኢሉ ነቲ ህዝቢ ንምትላል ዝገብሮ ዘሎ ስራሕ እዩ። እቲ ሓቂ እንተ ደኣ ኮይኑ ክቡራት ኣሕዋት፣ ፎዝያ ሓሽም ናይ ሚኒስትሪ ፍትሒ ክትከውን ትኽእል እያ። ብስም ሕጊ ገለ እንዳበለት እውን ክትዛረብ ትኽእል እያ። ኣብ ኤርትራ ግን ሓደ ሰብኣይ ኣሎ። ኣብ ኤርትራ ዘሎ ኢሳያስ እዩ። እቲ ኣብ ኤርትራ ዘሎ ስርዓት ከዓ ስርዓት ኢሳያስ እዩ። ንኣብነት ስርዓት ሃብተስሉስ ዝበሃል ናይ ሃገር ሓማሴን ነይሩ እዩ። ስርዓት ሃብተስሉስ ሕጊ ፅሑፍ እዩ፣ ብሰነድ እዩ፣ ህዝቢ እውን ተቐበለ እዩ። ንህዝቢ እውን ዘገልገለ ልዕሊ 200 ዓመት እዩ። ናይ ኢሳያስ ስርዓት ግን እንታይ እዩ እስከ? ሰነድ ኣለዎ ዶ? ክቡራት ኣሕዋት፣ ኢሳያስ ሰነድ ኣለዎ ዶ እስከ? ስርዓት ኢሳያስ እንታይ እዩ? በቃ ናይ ማፍያ ስራሕ እዩ። ናይ ሓደ ሕጊ ኣልባነት እዩ። Rule of the jungle ከምቲ ባዕሉ ዝብሎ ናይ ጫካ ሕጊ ዝኽተል። ናይ ሕጊ ጫካ እንታይ እዩ? እቲ በዳሊ ተበዳሊ ኮይኑ ምቕራብ ማለት እዩ። ወይ እቲ ሕጊ ኣልቦ ሕጊ ዘለዎ ኮይኑ ምቕራብ ማለት እዩ። ስለዚ ኣብ ኤርትራ ስርዓተ ሕጊ ዘይኮነ ስርዓተ ኢሳያስ ዓመት ዓመት ንዝክሮ ኣለና እንተትብለና ፅቡቕ ነይሩ፣ ደስ ምስ በለና። ክቡራት ኣሕዋት፣ ስርዓተ ኢሳያስ ንቕበሎ ኣለና ደስ ምስ በለና እንተትብለና ፅቡቕ ነይሩ። Thank you ወልደ ነጎድጓድ። ስለዚ እዚ ነገር እዚ ኢሳያስ ናቱ ስርዓት እዩ ዘሎ። ኢሳያስ ፅሑፍ የብሉን። ኢሳያስ ቅዋም ህዝቢ ዝተሳተፎ ኣይፈቱን እዩ። ኢሳያስ ብሓደ ቀያዲ ዝኾነ ሕግን ስርዓትን ክኸይድ ኣይፈቱን እዩ። ብንሱ ዝኣዘዞ፣ ነብሱ ዝኣዘዞ፣ ንህዝቢ ማዕረ ክንደይ ዝብድሎ ዝኽእል መገዲ ቀይዲ በተኽ ምኻድ እዩ ዝፈቱ። ሕጊ ንኢሳያስ ቀይ ኣሳሪ እዩ። ስለ ዝኾነ እዩ ኩሉ ግዜ ካብ ሕጊ ወፃኢ ዝኸይድ። ንሱ ባዕሉ ሕጊ እዩ። ሕጊ ኢሳያስ ባዕሉ እዩ፣ ደስ ዝበሎ ዝገብር ማለት እዩ። ስለዚ ፎዝያ ሓሽም መጋበርያ ናይዚ ስርዓት ኮይና፣ ንባዕላ ናይቲ ስርዓት ኣካል ኮይና፣ ንህዝቢ ኤርትራ ኣነ ሚኒስትሪ ፍትሒ እናበለት ኣብ ላዕሊ ኮፍ ኢላ፣ ግን ከዓኒ መከራ፣ ሚኒስትሪ መከራ እንተትበሃል ምስ ሓሸ። ክቡራት ኣሕዋት፣ እቲ ስርዓት ኣብ ኤርትራ ትብሎ ዘላ ስርዓት ሕጊ፣ ስርዓተ ኢሳያስ ኢላ ብግህዶ እንተትነግሮ ትርጉም ምስ ኣለዎ። እምበኣር ስርዓት ህግደፍ ንነብሱ ከታልል ዘይኮነን ንህዝቢ ኤርትራ ከታልል፣ ንሱ እንታይ ክትገብር፣ እንታይ ይገብር ከም ዘሎ ንፈልጦ ኢና። ኢሳያስ እንታይ ይገብር ከም ዝኾነ ንፈልጦ ኢና ልዕሊ ማንም ግዜ። ፎዝያ ሓሽም ከዓ ትፈልጥ እያ ተዋስኦ ትገብር ከም ዘላ፣ ንህዝቢ ተታልል ከም ዘላ። ዓመት ዓመት ኣብ ቅድሚ ህዝቢ መፅያ ሕጊ እናበለት ቅዋም ዘይብሉ፣ ካብ ምንጩ ዘይፍለጥ፣ ባይቶ ዘየፅደቆ፣ ኣብ 2015 ካብ ሕጂ እኒኦ ሕጊ፣ እዚ ሓድሽ ስርዓተ ሕጊ ኣለና ኢሎም ዝኣወጁ እዚኦም ክሓፍሩ ጥራሕ እዩ ዝግብኦም፣ ዝሓፍሩ ኣይኮኑ እምበር። ናይ ሰብ ክገብሩ ይግብኦም፣ ናይ ሰብ ዝገብሩ ኣይኮኑን እምበር። ብሕጊ ዝቕየዱ ምስ ተገብኦም ሕጊ እንታይ ከም ምዃኑ ዘይፈልጡ ስርዓተ ማፍያ ዝኽተሉ ደኣ እምበር። ስለዚ ፎዝያ ሕጂ እውን መፅያ ዘላ፣ ክቡራት ኣሕዋት ኣስተውዕሉላ፣ ኩላትና እውን ነስተውዕለላ። ንህዝቢ ምድንጋር እዩ። ሕጂ እቲ ንሕና ኦፍኮርስ ኣብ ኤርትራ ዝግበር ዘሎ ኩሉ ነስተውዕለሉ ኢና፣ ግን ንዕኡ ዝመጥን ቃልሲ ክንገብር ኣለና ድዩ የብልናን እዩ። ስለዚ ኩላትና ነዚኣ ሰብ እዚኣ ሓደ ክሳብ መኣስ ከተታልሊ ኢልና ክንኩንና ይግብኣና። ነዚኣ ፎዝያ ክሳብ መኣስ ከተታልሊ ኢልና ከነቃልዓ ይግብኣና። ከምዚ ገሊኦም ኣለዉ ደኣ ኣይሓፍሩን እዮም እምበር መሳርሕቲ ገይሮማ ኣብ ኣሜሪካ ተሳቲፎም ሲ በቃ ሓንሳብ ተራኺቦም ኣብይ ኣብ ስልጣን ምስ መፀ ካብኡ ንኔው ኩሎም እቶም ኣብ ኣሜሪካ ዝረኸብዋ ነዚኣ ፎዝያ ምስ ሰራዊትና ኣለና ክብሉ ሰሚዕናዮም። ኣይደነው ኣነ ኮነ ኢሉ ድዩ ዋላ እንታይ ከማን ኣጋጣሚ ድዩ ገለ ኢኻ ትብል። እንተዘይኮነ እዚኣ ሰብ እዚኣ ኣብ ኣሜሪካ ኣብ ዳላስ እንተዘይተጋግየ ተራኺባ እቲኦም ኩሎም ኣብቲ ኣኼባ ዝተሳተፉ ምስኣ ብምልኦም ኮንትዒ ግን መብዛሕትኦም ቀንዲ ንሕና ምስ ሰራዊትና ኣለና፣ ንሕና ኤርትራ ንኤርትራ እናበሉ ዘደናገሩና ሰባት እዮም። እዚኣ ፎዝያ ሓሽም እምበኣር ክትነግር ኣለዋ። እንታይ ይርክብ ዘለዋ ምስ ኣብ ደገ ዝነብር ናታ? ክንዱ ዝኣክል ተራኺባ ምስቲኦም ናብ ደገ ዘለዉ ኩሎም ኣንጻር ህዝቢ ትግራይ ደው ኢሎም ምስ ሰራዊትና ኣለና፣ ምስ ሰራዊትና እናበሉ ምስ መንግስትና ኣለና ክብሉ ዝገበሮም እንታይ እቲ ምስጢር? ነዚኣ ፎዝያ ክገድፎ እየ ማለት እዩ። እቲ ናይ ሎሚ ናይ ቀንዲ መልእኽተይ ግን ክቡራት ኣሕዋት፣ እዚ ሓደ እዚ ስርዓተ ሕጊ እንዳባ ዝብል እዚ ሕጂ ትዛረበሉ ዘላ እዚኣ ፎዝያ፣ እዚ ፕሮፌሰር ኣስመሮም ለገሰ ንሰርሕ ኣለና ንስንድ ኣለና እናበለ ዘታልለና ዝነበረን ዘሎን እዩ። እቲ ኣብ ኤርትራ ዘሎ ስርዓት ስርዓተ ኢሳያስ እዩ። እቲአን ሕጊ ዝዛረብለን ዘለዉ ከዓኒ ንኩላትና ክንፈልጠን እዚአን ሰለስተ መፅሓፍቲ እዚአን እየን። ካብ 2015 ኣብ ተግባር ኣውዒልናዮ ዝብሉ ማለት እዩ። እንተኾነ ግን ኣብ ኤርትራ እንትርፎ መከራ ይበዝሕ፣ ስርዓት ሕጊ ኣልቦነት ይኸውን እምበር ስርዓት ሕጊ ኣሎ ክትብሎ ኣይትደፍርን። ዘይኮነስ የለን ክትብል ዝቐለለን እቲ እንኮ ዘለካ ኣማራፅን እዩ ይብለኩም ማለት እዩ። ክቡራት ኣሕዋት፣ ብዘቕረብኩልኩም መደብ ዓጊብኩም ክትኮኑ ተስፋ እናገበርኩ፣ ነቲ ስርዓት ህግደፍ ዝገብሮ ዘሎ ምትላል ክሳብ መኣስ ኢልና ክንኩንኖ ይግባእ ማለት እዩ። ትካል ናይ ፍትሒ ዘርቀቖም ሕግታት ነይሮም እዮም። እዞም ሰነዳት እዚኣቶም እውን ሰብ ክሪኦም ነቲ ዕላማ ብግቡእ ብጥርኑፍ ስለዚ እዚ ዘሎ ተመሳሳሊ ምድንጋራት ዓመት ዓመት ዝግበር ዘሎ ይኣክል ስርዓት ህግደፍ፣ ይኣክል ምድንጋርኩም፣ ይኣክል ኣብ ልዕሊ ህዝቢ ኤርትራ ሸይሸይ ምባልኩም ብዘይ ሕግን ብዘይ ስርዓትን ኢልና ኣብ ኤርትራ ስርዓት ክህሉ ናይ ሓባር ቃልሲ ክንገብር በዚ ኣጋጣሚ ይፅዋዓኩም ማለት እዩ። የቐኔለይ ክቡራት ኣሕዋት፣ ሰሰናዩ ይብለኩም። ኣነ ሓውኩም ዛውለታ እየ። ኣብ ቀጻሊ የራኽበና። ሰሰናዩ። ቻው።